ደቂ ኣንስትዮ ብሓቂ ካብ ወዲ ተባዕታይ እንታይ እየን ዝደልያ? ገንዘብ፣ መልክዕ፣ ስልጣን ወይ ድማ ብጨዋዳታት ዝተሃነፀ ሰውነት። መብዛሕትኦም ሰብኡት ደቂ ኣንስትዮ ዝደልዮ ወዲ ንምዃን ዓመታት ይሕልፉ። ኣብ መወዳእታ ግን ይጭነቑ፣ ተቐባልነት ይስእኑ፣ ብስምዒት ድማ ይደኽሙ። ምኽንያቱ እቲ ሓቂ ደቂ ኣንስትዮ ዝደልዮን ዝብልኦን ነገርን ብውሽጣዊ ስምዒትን ዝስሕበን ነገርን መብዛሕትኡ ግዜ ዝተፈላለዩ እዮም። እዚ ቪድዮ እዚ ብዛዕባ ምትላል ኣይኮነን፣ ብዛዕባ ስነ ኣእምሮ ወዲ ሰብ፣ ስሕበት፣ ስምዒታዊ ምትእስሳርን ወዲ ተባዕታያዊ ጽንዓትን ብናይ ሓቂ መንገዲ ምርዳእ እዩ። ምኽንያቱ እቶም ደቂ ኣንስትዮ ብሓቂ ዝዝክሮም ሰብኡት እቶም ኣዝዮም ዓው ኢሎም ዝዛረቡ ሃብታማት ወይ ድማ መልክዐኛታት ዘይኮኑስ እቶም ሓያል ስምዒት ከም ዝስምዓ ዝገብሩ ሰብኡት እዮም። ሎሚ ደቂ ኣንስትዮ ካብ ወዲ ተባዕታይ እንታይ እየን ዝደልያ ንዝብል ብስምዒት ብኣእምሮን ብባዮሎጂን ኣዕሚቕና ክንሪኦም ኢና። ቀዳማይ ደቂ ኣንስትዮ ስምዒታዊ ድሕንነት ይደልያ። ሓደ ካብቲ ሰብኡት ብዛዕባ ስሕበት ወይ ድማ ደስ በሃሊ ምዃን ዘለዎም ዓብዪ ዘይምርዳእ ነገር ደቂ ኣንስትዮ ብዛዕባ ግዳማዊ መልክዕ ጥራይ ከም ዝግደሳ ምእማን እዩ። እወ ስሕበት ኣገዳሲ እዩ፣ ግን ስሕበት ጥራይ ስምዒታዊ ምትእስሳር ኣይፈጥርን። ሓንቲ ጓል ኣንስተይቲ መጀመርያ ንገጽካ ክትዕዘብ ትኽእል እያ፣ ግን ምሳኻ እትጸንሕ ብሰንኪ እቲ ንስኻ ክስምዓ ዝገበርካያ ስምዒት እዩ። ሓደ ካብቲ ደቂ ኣንስትዮ ኣዝየን ዝደልዮ ስምዒት ድማ ስምዒታዊ ድሕንነት እዩ። ድሕንነት ክበሃል ከሎ ብዝስልችው መንገዲ ኣይኮነን፣ ድኻም ማለት ድማ ኣይኮነን። ስምዒታዊ ድሕንነት ማለት ምስኻ ክትኸውን ከላ ህድኣት ይስምዓ፣ ኩሉ ግዜ ንዝኾነ ነገር ኣይትፈርሕን፣ ከም እተታልላ ወይ ድማ ከም እትጥቀመላ ኣይስምዓን እዩ። ምስኻ ክትኸውን ከላ ስምዒታዊ ዘይምርግጋእ ኣይስምዓን እዩ። ብኣናእሽቲ ነገራት ብቁጥዕ ዝነትግ ወዲ ተባዕታይ ኩሉ ግዜ ተቐባልነት ዝደሊ፣ ብሃንደበት ስምዒቱ ዝሓብእ ወይ ድማ ዝርሕቕ፣ ኣብ ክንዲ ምትእስሳር ጭንቀት እዩ ዝፈጥር። ግን እቲ ህዱእ ሰብ፣ እቲ ርግዕ ዝበለ፣ እቲ ኣብ ክንዲ ብስምዒታቱ ዝምራሕ ንስምዒታት ዝቆፃፀር ሰብ፣ እቲ ጽንዓቲ ኣዝዩ ውሕድ እዩ። ምኽንያቱ ስምዒታዊ ምርግጋእ ኣብዚ ግዜ እዚ ኣዝዩ ውሕድ እዩ። መብዛሕትኦም ሰብኡት ንኹሉ ነገር ብስምዒት እዮም እተግብረ መልሲ ዝህቡ። ግን እቲ ኣብ ትሕቲ ጸቕጢ ኮይኑ ህዱእ ዝኸውን ሰብ መገረሚ ዝኾነ ስሕበት ይህልዎ። ደቂ ኣንስትዮ ንስምዒታዊ ሓይሊ ወዲ ተባዕታይ ፈሊጠን ይኹን ብዘይምፍላጥ ይፍትንኦ እየን። እዚ ድማ ድራማ ስለ ዝደለያ ኣይኮነን፣ ግን ድማ ነዚ ክፈልጣ ስለ ዝደለያ እዩ። እዚ ሰብ እዚ ንህይወተይ ክጻወራ ይኽእል እዩ፣ ንጎንፅታት ክቆፃፀሮ ይኽእል እዩ፣ ንጸቕጢ ክጻወሮ ይኽእል እዩ፣ ንስምዒታተይ ክኢሉ ክሕዘኒ ይኽእል እዩ። ብቐሊሉ ዝርበሽ ሰብ ዘይምትእማን ይፈጥር፣ ርግዕ ዝበለ ሰብ ግን እምነት ይፈጥር። እምነት ድማ ኣብ ህይወትካ ካብቶም መሰረታዊ ድሌትን ስሕበትን ሓደ እዩ። ካልኣይ ደቂ ኣንስትዮ ርእሰ ምትእምማን እምበር ትዕቢት ኣይኮናን ዝደልያ። ርእሰ ምትእምማን ወይ ድማ ኮንፊደንስ ሰሓባይ እዩ፣ ግን ብዙሓት ሰብኡት ንርእሰ ምትእምማን ቢጌጋ ይርድእዎ። ርእሰ ምትእምማን ማለት ምጅሃር ኣይኮነን፣ ንሰባት ምጭቕጫቕ ድማ ኣይኮነን፣ ካብ ኩሉ ሰብ ከም እትበልጽ ምምሳል ድማ ኣይኮነን። ሓቀኛ ርእሰ ምትእምማን ህዱእ እዩ። ናይ ሰባት ኣፍልጦ ወይ ደገፍ ከይደለኻ ብልቦና ምጓዓዝ እዩ። ብህድኣት ምዝራብ፣ ምስ ገዛእ ርእስኻ ሰላም ምዃን እዩ። ትዕቢተኛታት ሰብኡት ንሰባት ንምምሳጥ ብዙሕ ይጽዕሩ፣ ርእሰ ምትእምማን ዘለዎም ግን ኣየድልዮምን እዩ። ደቂ ኣንስትዮ ድማ ነቲ ፍልልይ ብቕጽበት ክስምዐን ይኽእል እዩ። ሓደ ሰብ ኣነ እየ ዝበልጽ፣ ኩለን ደቂ ኣንስትዮ ይደልያን እየን ይብል ይኸውን። ካልእ ሰብ ግን ብህዱእ ተኣማንነት ባዕሉ ይኸውን። ንኹሉ ነገር መግለፂ ክህብ ኣይፍትንን፣ ንክርአ ኢሉ ኣመና ክጽዕር ኣይደልን እዩ። ንስኹም ኸ ኣየናይ ዝያዳ ስምዒታዊ ስሕበት ዘለዎ ይመስለኩም? እቲ ካልኣይ ሰብ እዩ። ምኽንያቱ ርእሰ ምትእምማን ከይተዛረብካ ዋጋኻ ይገልጽ። መብዛሕትኦም ሰብኡት ዘይርድእዎ ነገር ድማ ተስፋ ምቑራፅን ምጭንናቕን ሓደ ወዲ ተባዕታይ ንሓንቲ ጓል ንምሕጓስ ጥራይ ምስ ዝጭነቕ እዩ። ኩሉ ግዜ መልእኽቲ ወይ ድማ ቴክስት ምስ ዝሰድድ፣ ኩሉ ግዜ ደገፍ ምስ ዝደሊ፣ ኩሉ ግዜ ክስእና ምስ ዝፈርሕ፣ ብዘይምፍላጥ ድኻሙ እዩ ዘርኢ። ግን ርእሰ ምትእምማን ከምዚ ይብል፣ ንስኺ እንተ መሪፅክኒ ወይ እንተ ዘይመሪፅክኒ ኣነ ንርእሰይ ዋጋ እህባ እየ። እዛ ኣተሓሳስባ እዚ ንኹሉ ነገር ይቕይሮ። ደቂ ኣንስትዮ መብዛሕትኡ ግዜ
ናብቶም ድሮ ዕላማ ኣንፈት ርእሰ ክብርን ዘለዎም ሰብኡት እየን ዝሰሓባ ምኽንያቱ ኣብ ርእሰ ዋጋ ዝተመሰረተ ርእሰ ምትእምማን ኣብዚ ግዜ እዚ ድማ ክቡር እዩ። ሳልሳይ ደቂ ኣንስትዮ ዕላማን ኣንፈትን ይደልያ። ኣንፈት ዘይብሉ ወዲ ተባዕታይ ብስምዒት ከም ዝጠፍአ እዩ ዝቑፀር። ደቂ ኣንስትዮ ድማ ነዚ ቀልጥፈን የስተውዕላሉ። ሃብታም ክትኸውን፣ ፎቕ ክህልወካ፣ ሚሊዮናት ሰዓብቲ ክህልውካ ዘይደሊ የለን። ግን ድማ ዕላማን ኣንፈትን እንድሕር ዘይብልካ ኣይደልያኻን እየን። ኣብ ህይወት ዕላማ ወይ ድማ ፐርፐዝ ምህላው ኣገዳሲ እዩ። ምኽንያቱ ዕላማ ወዲ ተባዕታዊ ጽንዓት ስለ ዝፈጥር። ናብ ሓደ ትርጉም ዘለዎ ነገር ዝሰርሕ ወዲ ተባዕታይ ብባህሪኡ ይስሕብ ይኸውን። ምኽንያት ገንዘብ ጥራይ ግን ኣይኮነን፣ ህንጥይነትን ድሌትን ስምዒታዊ ምንቅስቓስን ስለ ዝፈጥር እዩ። እስኪ ሕሰቡሉ፣ ኣየናይ ዝያዳ ዝስሕብ ይስምዓኩም? እቲ ኩሉ መዓልቲ ኮፍ ኢሉ ብዛዕባ ህይወት ዘማርር ሰብ ወይስ እቲ ንመጻኢኡ ንምህናጽ ብንጥፈት ዝሰርሕ ሰብ? ዕላማ ስርዓትን ቆራጽነትን ይፈጥር። ኣቕልቦን ራእይን ደቂ ኣንስትዮ ድማ መብዛሕትኡ ግዜ ነቶም ንዕቤት ዝጸመዱ ሰብኡት የድንቓ እየን። ፍጹም ምዃን ኣይኮነን። ዕቤት ንባዕሉ ዘመሓይሽ ንህይወቱ ሓላፍነት ዝወስድ እዚ ሰብ እዚ ሎሚ ፍሉይ እዩ። ምኽንያቱ ብዙሓት ሰባት ብዘይ ኣንፈት እዮም ዝነብሩ። ሓንቲ ዓሚቕ ሓቂ ድማ ደቂ ኣንስትዮ ንሳተን ጥራይ ሙሉእ ዕላማ ህይወትካ ክኾና ኣይደልያን እየን። እቲ ጸቕጢቲ ብስምዒት ዘድክም እዩ። ጥዕና ዘለዋ ጓል ኣንስተይቲ ኣካል ህይወትካ ክትኸውን እያ ትደሊ እምበር ማእኸል ህይወትካ ክትኸውን ኣይትደልን እያ። ምእንተ ፍቕሪ ኢሎም ሕልሞም ዝሓድጉ ሰብኡት መብዛሕትኡ ግዜ መንነቶም የጥፍኡ። እቲ ዘገርም ድማ እቲ መንነትካ ምጥፋእ ምስ ግዜ ነቲ ስሕበት ይቕንሶ እዩ። እቶም ዝያዳ ስሕበት ዝኾኑ ሰብኡት መብዛሕትኡ ግዜ እዚኦም ኣለዎም። ተልእኾ፣ መዐቀንታት ዝሃንፅዎ መጻኢ ሕልሚ ኣለዎም። ራብዓይ ጓል ኣንስተይቲ ሓሳባ ዝርዳእ ወዲ እያ ትደሊ። መብዛሕትኦም ሰባት ንምምላስ ጥራይ እዮም ዝሰምዑ፣ ንምርዳእ ዝሰምዑ ግን ውሕዳት እዮም። ኣብዚ እዩ ድማ ብዙሓት ሰብኡት ኣብ ርክባት ዝፈሽሉ። ሓደ ግዜ ሓንቲ ጓል ኣንስተይቲ መፍትሒ ኣይኮነትን ትደሊ፣ ስምዒታ ምርዳእ እያ ትደሊ። ብዛዕባ ዘጨነቓ መዓልቲ እንተውጊዓትካ ንስኻ ድማ ብኡ ንብኡ ኣይትጨነቒ እንተኢልካያ ስምዒታ ከም ዘየገድሰካ ኮይኑ ክስምዓ ይኽእል እዩ። ግን ከምዚ እንተኢልካያ ሓቂኺ እዚ ኣዝዩ ዘድክም እዩ፣ ስለምንታይ ከምኡ ከም ዝተሰማዓኪ ድማ ይርዳእኒ እዩ። ሽዑ ብስምዒት ከም እተረድአካ ይስምዓ። ሓሳብ ምርዳእ ድማ ምትእስሳር ይፈጥር። ጽን ኢልካ ስምዓኒ። ስምዒታት ምርዳእ ማለት ድኹም ምዃን ማለት ኣይኮነን፣ ስምዒታዊ ብልሒ ማለት እዩ። ስምዒታት ከይተቆጻጸርዎ ክርድኦም ዝኽእል ወዲ ተባዕታይ ኣብ ርክባት ሓያል ይኸውን። ስምዒታዊ ርሕቐት ንናይ ቀረባ ምትእስሳር ይቐትሎ እዩ። ሓደ ግዜ እቲ ወዲ ተባዕታይ ክዛረቡ ዝኽእል ዝሓየለ ነገር ብሓቂ እንታይ ይርብሸኪ ከም ዘሎ ንገርኒ ዝብል እዩ። ኩሉ ጸገም ብኡ ንብኡ መፍትሒ ኣየድልዮን እዩ። ሓደ ግዜ እቲ ምትእስሳር ባዕሉ መፍትሒ እዩ። ሓምሻይ ደቂ ኣንስትዮ ምስ ለውሃት ዝተሓወሰ ሓይሊ ይደልያ እየን። ሎሚ ኣብ ኢንተርኔት ሓደገኛ ጉጉይ ምርዳእ ኣሎ። ገሊኦም ሰባት ሰብኡት ጨካናት ስምዒት ዘይብሎምን መርዘማትን እንተኾይኖም ደቂ ኣንስትዮ ይሰሓባ ኢሎም ይምህሩን ይናገሩን እዮም። ግን ከኣ ግዜያዊ ኣቓልቦ ምርካብን ናይ ሓቂ ዓሚቕ ድሌትን ዝተፈላለዩ እዮም። እወ ርእሰ ምትእምማን ኣገዳሲ እዩ፣ ግን ጭካነ ውዒሉ ሓዲሩ ስምዒታዊ ምትእስሳር ኣይፈጥርን እዩ፣ እኳ ደኣስ የጥፍእ እዩ። ደቂ ኣንስትዮ ዝደልዮ ሚዛን ሓይልን ለውሃትን ክከላኸል ዝኽእል ግን ከኣ ዝድንገጽ ስርዓት ዘለዎ ግን ከኣ ርህሩህ ብኻልኦት ዝኽበር ግን ንሰባት እውን ዘኽብር ናይ ሓቂ ወዲ ተባዕታዊ ተፈጥሮ ዓማፃ ኣይኮነን። ቁፅር ዘለዎ ሓይሊ እዩ። ለውሃት ዘይብሉ ሓይሊ ሓደገኛ እዩ። ሓይሊ ዘይብሉ ለውሃት ድማ ድኻም ይመስል። እቲ ሚዛን እዩ ስሕበት ዝፈጥር። ሻድሻይ ደቂ ኣንስትዮ ብሓቂ ዘይደልዮ ነገር። ሕጂ ድማ ደቂ ኣንስትዮ ንነዊሕ እዋን ብሓቂ ዘይደልዮ ነገር ንዛረብ። ተስፋ ምቑራጽ ወይ ድማ ዲስፕሬሽን፣ ኣመና ጥውቕ ወይ ድማ ጽግዕተኛ ምዃን፣ ዓርሰ እምነት ዘይምህላው፣ ኩሉ ግዜ ዘይምትእምማን፣ ንሓንቲ ጓል ንምዕቃብ ኢሉ መንነቱ ዘጥፍእ ሰብ። ኣብ መጀመርያ ኣመና ኣቕልቦ ምሃብ ደስ ዝብል ክመስል ይኽእል፣ ግን ምስ ግዜ ስምዒታዊ ጸቕጢ ይፈጥር። ምኽንያቱ ስሕበት ናይ ገዛእ ርእስኻ መንነት ምህላው ይሓትት እዩ። ሓንቲ ጓል ክተፍቅረካ እያ ትደሊ እምበር ስምዒታዊ ህይወትካ ክትመሓደር ኣይትደልን እያ። ስለዚ ርእሰኽባር ኣገዳሲ እዩ። ካልእ ሓቂ ድማ ኣሎ።
ደቂ ኣንስትዮ ፍጹምና ኣይኮነን ዝደልያ ማሕበራዊ መራኸቢታት ዘይጭበት መዐቀኒታት ይፈጥር እዩ ፍጹም ኣካል ፍጹም ናብራ ፍጹም ርክብ ግን ናይ ሓቂ ስሕበት ስምዒታዊ እዩ መልክዕ ማዕጾ ይኸፍት ይኸውን ግን ባህሪ ወይ ድማ መንነትኻ እዩ ሰባት ምስኻ ክጸንሑ ዝውስን ስለዚ ደቂ ኣንስትዮ ብሓቂ ካብ ወዲ ተባዕታይ እንታይ እየን ዝደልያ ገንዘብ ጥራይ ኣይኮነን መልክዕ ጥራይ ኣይኮነን ደቂ ኣንስትዮ ዝደልዮ ባዕሉ ዝፈልጥ ሰብ ዕላማ ዘለዎ ሰብ ኣብ ትሕቲ ጸቕጢ ኮይኑ ህዱእ ዝኸውን ሰብ ንርእሱ ዘኽብር ሰብ ከይተቆጻጸረ ክመርሕ ዝኽእል ሰብ ስምዒታት ተረዲኡ ኣብቲ ስምዒት ዘይጠፍእ ሰብ ሓያል ግን ድማ ሰብኣዊ ዝኾነ ምኽንያቱ ኣብ መወዳእታ መዓልቲ ናይ ሓቂ ስሕበት ስምዒታዊ ስለ ዝኾነ እዩ እቶም ዘይርስዑ ሰብኡት ድማ እቶም ንሓንቲ ጓል ኣንስተይቲ ድሕንነት ተገዳስነት ምርዳእን ስምዒታዊ ምትእስሳርን ከም ዝስምዓ ዝገብሩ እዮም ፍጹማት ኣይኮኑን ግን ድማ ሓቀኛታት ስለዚ ኣብ ክንዲ ከመይ ገይረ ደቂ ኣንስትዮ ከም ዝደልያን ይገብር ኢልካ ተሓትት ምናልባት እቲ ዝበለጸ ሕቶ ዝኸውን ኣነ ንገዛእ ርእሰይ ዝበለጸ ስርሒት ይኸውን ኣለኹ ዶ ዝብል እዩ ዝኸውን ምኽንያቱ ሓደ ወዲ ተባዕታይ ብሓቂ ርእሰ ምትእምማን ዕላማ ስርዓትን ስምዒታዊ ብልሕን ርእሰ ክብርን ክሃንጽ ከሎ ብባህሪኡ ሰሓቢ ይኸውን ንደቂ ኣንስትዮ ጥራይ ኣይኮነን ንህይወት ባዕላ ሰሓቢ እዩ ዝኸውን እዚ ቪድዮ እዚ እንተ ደኣ ሓጒስኩም ንተወሳኺ ስነ ኣእምራዊ ዝምድናን ርእሰ ምሕያልን ዝምልከቱ ሕቶታት ሳብስክራይብ ግበሩ ሓሳብኩም ድማ ኣብ ኮመንት ጸሓፉልና ኢኹም